ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። ናይ ሎማዓንቲ ትምህርቲ ኣርእስቲ ወይ ድማ ኣርእስቲ ናይ ሎማዓንቲ ትምህርቲ ከም ዝስዕብ እዩ። እሱ ድማ ምንጣቕ ዝብል ትምህርቲ ካበይ ምንጩ፣ ኣየኖት ክፋላት ናይቶም ቅዱሳት ጽሑፋት እዮም ከ ዝጥቀሱ? ማለት ንምንጣቕ ንኽረጋግጹ ወይ ንምርግጋጽ ተባሂሉ ዝጥቀሱ ጥቕስታት ናይ መጽሓፍ ቅዱስ ኣየኖት እዮም? ስለዚ ምንጣቕ ካበይ ምንጩ ዝብል ትምህርቲ ካበይ ምንጩ፣ ነዚ ንኽረጋግጹ ዝጥቀሙሉ ወይ ዝጠቕስዎ ጥቕስታት ካብ መጽሓፍ ቅዱስ ከዓ ምዕዛብ የድሊ ማለት። ስለዚ ኣብዚ ናይ ሎማዓንቲ ትምህርትና ነዚ ርእሲ እዚ ክንትንክፎና ብዙሕ ክፋላት ይኽልዎ፣ ምኽንያቱ ብዙሕ ዝተፈላለየ ርድኢታት ክህሉ ይኽእል እዩ እዚ ኣርእስቲ እዚ። ስለዚ ነዚ ናይ ሎማዓንቲ ትምህርቲ ክትከታተሉኒ ብኽብሪ ይዕድመኩም ማለት እዩ። ነዚ ናይ ሎማዓንቲ ዝመሓለፍ ትምህርቲ ምስ ሰማዕኩም ከዓ ኣብ መወዳእታ ሕቶ ወይ ርእይቶ ምስ ዝህልወኩም ክትጽሕፉ፣ ርእይቶኹም ክትገልጹ ኣተባብዓኩም። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ኣብ ትምህርትና ክንኣቱ ኩሉ ግዜ መጀመርታ ኣብ ሓድሽ ኪዳን ከም መወከሲ ዝጥቀምሉ ኩሉ ግዜ ካብ ወንጌል ማቴዎስ ጀሚርካ፣ ማለት ወንጌል ማቴዎስ ምዕራፍ 24 ድሓር ክትሪኦ ትኽእሉ፣ ማርቆስ 13፣ ሉቃስ 21 ኣሎ ፍጻሜታት ክፍጸም ዝብል ማለት እዩ። ሕጂ ነዚአን ፍጻሜታት እዚአን፣ ነዘን ዘለዋ ትንቢታት ኣዝዩ ኣገዳሲ እዩ ምፍላጠን። እዘን ትንቢታት እዚአን ንመኣስ እየን ነይረ ወይ ንመኣስ እዩ ነይሩ፣ ንመን ከ እዩ ነይሩ ምስ ትፈልጥ ሽዑ ብዙሕ ሰላምን ዕረፍትን ክትረክብ ትኽእል። ስለዚ ኣብዚ ሰባት ጽቡቅ ገይሮም ክርድእዎ ብዘይምኽኣሎም ብዝተፈላለየ ትርጉም ብምሃቡ ሰባት እኒኦ ነጆ ክብሉ ይርከቡ ማለት እዩ። ስለዚ እታ ጀመርናያ ዘለና ምንጪ ናይ ምንጣቕ ካበይ እዩ? እቲ ምንጣቕ ዝብል ትምህርቲስ መኣስ እዩ? ብኸመይ ከ መንጭ እዩ? ምፍላጥ ኣዝዩ ወሳኒ እዩ። ንኣብነት ኣብ ማቴዎስ 24 ካብ ጥቕሲ 40 ክሳብ 41 ከም ወይ እሞ ሕጂ ኣብቲ መወዳእታ ከምዚ ይብል፣ ሽዑ ክልተ ኣብ ግራት ክኾኑ እዮም፣ እቲ ሓደ ክውሰድ እቲ ሓደ ከዓ ክሕደግ እዩ። ክልተ ኣንስቲ ኣብ መጥሓን ክጥሕና እየን፣ ሓንቲ ክትውሰድ ሓንቲ ድማ ክትሕደግ እያ። ኣብ ወንጌል ሉቃስ 17 ጥቕሲ 34 ከዓ ከምዚ ይብል፣ በታ ለይቲ እቲኣ ክልተ ኣብ ሓንቲ ዓራት ክድቅሱ እዮም፣ እቲ ሓደ ክውሰድ እቲ ሓደ ከዓ ክሕደግ እዩ። ስለዚ እምበኣር ንሶም እቲ ምንጣቕ ዝብልዎ እቲ ዝውሰድ ዘሎ ይንጠቕ ኣሎ፣ እቲ ዝሕደግ ዘሎ ወይ ድማ ሌፍት ቢሃይንድ ዝኸውን ዘሎ ዝተርፍ ዘሎ ከዓ ንሱ እቲ ሕማቕ ዘጋጥሞ ዘሎ እዩ። ከምኡ ድዩ ንሱ ግን ከምኡ ድዩ እቲ ሓቂ፣ ከምኡ ድዩ ቅዱስ ጽሑፍ ድሕር ኣዕሚቑና ከነንብቦ ክኢልና ከምኡ ድዩ ትርጉም ዘስምዕ ዘሎ? ወይስ ናይ ገዛእ ርእስና ትርጉም እዩ? ወይስ ገለ ስምዒታት ሓዲርና ባዕልና ንገብሮ ዘለና? ካብ ምንታይ እቲ ምንጩ ክንፈልጥ ኣለና ማለት። ስለዚ እዞም ምንጣቕ ዝብሉ ሰባት ካበይ እዮም እቲ መበገሲ? መብዛሕትኡ ግዜ ብዙሕ ኢና ንሰምዕ። እቲ ንሰምዖ እምበኣር ወረ ሕሉፍ ሓሊፍዎ ከማን በዚአን ኣርእስታ እዚአን ዝውሰዱን ዝሕደጉን ዝብል ኣብኡ ብምምርካስ ብዙሕ ፊልምታት ተሰሪሖም ንገዛእ ርእሱ። ብዙሕ ግዜ ቪድዮታት ንርኢ። ብዙሕ ግዜ፣ ብዙሕ ግዜ ኣብ ፊልም ትርኢ፣ ገለ ትርኢ። ንኣብነት ኣብ ሓደ ኣኼባ፣ እቲ ጉዳይ ግን ካበይ መንጩ ኢለ እንዴ? እዚ ትምህርቲ እዚ ክሳብ መበል መወዳእታ 18 ክፍለ ዘመን ሲ ወይ መጀመርታ 19 ክፍለ ዘመን ኣይነበረን፣ ኣይተኣታተወን እዚ ትምህርቲ እዚ። እምበኣር ክበኣስ ተጀሚሩ እንድሕር ኢልና፣ ዳርጋ መወዳእታ 18 ክፍለ ዘመን፣ መጀመርታ 19 ክፍለ ዘመን። ንሱ ከዓ ኣብ ዓዲ እንግሊዝ እዩ ነይሩ፣ ማለት ኣብ ብሪጣንያ ማለት እዩ፣ ኣብ ስኮትላንድ ይመስለኒ። ንሱ ከዓ ሓንቲ ጓል ኣብ ሓደ ኮንፈረንስ ናይ ካሪዝማቲክ ቸርች ነይሩ ማለት እዩ። እቲ ሕጂ ከምኡ ጽቡቕ እዩ፣ እቲ ውህበታት መንፈስ ቅዱስ ምግላጽ ኣብ ኣኼባ፣ ራእይ ምህላው፣ ትንቢት ምህላው፣ ፈውሲ ምህላው፣ እዚ ነቲ ማሕበር ተዋህበ እዩ። ግን መርምሩ ከዓ ይብል እዩ። እዛ ሰብ እዚኣ ራእይ ርእየላ ኣብቲ ነበረ ኮንፈረንስ፣ ኣብቲ ነበረ ኣኼባ ማለት እዩ፣ እቲ ናይ ካሪዝማቲክ ኣብ ዓዲ እንግሊዝ ነበረ ማለት እዩ። ተዛሪባ። እቲ ራእይ ርእየ ዝበለት ከዓ እንታይ ነይሩ? ኣመንቲ ክንጠቑ ወይ ድማ ክለዓሉ ምዃኖም፣ ዝተረፉ ግና ክሳቐዩ። ስለዚ እቶም ዝተርፉ ክሳቐዮም፣ ንሕና ግና እቲ መጸበባ ሳይ ክንርእዮ ኢና፣ ክንለዓል ኢና፣ ክንጠቕ ኢና። እቶም ዝተረፉ ከዓ ክሳቐዮም ዝብል ራእይ ርእየ ጎይታ ኣርእየኒ ኢላ። ሕጂ ሰብ ኣርእየኒ ክብለካ እንከሎ ተቐዳዲምካ ዲኹምካ ትኣምን? ምንጻግ ዘይኮነ ምምርማር ግን መርሚርካ ምስቲ ሓቂ እንድሕር ዘይሳነ ኮይኑ እስኻ ነቲ ዝመጸ ክትነጽጎ ትኽእል ኢኻ ማለት እዩ። ስለዚ ኣብዚ እዛ ሰብ እዚኣ ከምኡ ኢላ ካብቶም ኣብቲ ኣኼባ ዝነበሩ ዝሰምዑ ነበሩ ሓደ ዳርቢ ዝበሃል ነይሩ። ዳርቢ ኔልሰን ዝብልዎ ኣገልጋሊ እዩ። ኣብቲ እዋን እቲ ሬቨረንድ ኣገልጋሊ እዩ ነይሩ፣ ተረኺቡ ነይሩ እቲ ኣኼባ እቲ። ሽዑ ደስ ናታ ዝበለቶ ራእይ ደስ ኢልዎ ማለት ንሱ እዚ ውልቀ ሰብ እዚ ደስ ኢልዎ ንዓኣ በይና ዓዲሙ ካብኣ ብዙሕ ሰሚዑ። ሽዑ እዚ ዳርጋ 1830 ዝኾን ዘሎ፣ 1830 እዚ ሰብ እዚ ሽዑ ካብኡ ባዕሉ ነቲ እሳ ዝሃበቶ ራእይ ኣብ መጽሓፍ ቅዱስ እንዳበለ እንዳ ጥቕስታት እንዳምጽአ ንዕኡ መወከሲ ገይሩ በቲ ናታ ራእይ መወከሲ ብምግባር ነቲ ቅዱስ ጽሑፍ ንዕኡ ከም ዝሰማማዕ ነቲ ራእይ ናታ ከም ዝሰማማዕ እንዳገበረ ክምህር ጀሚሩ ማለት እዩ። ሽዑ ግን ኣብቲ እዋን እቲ ኣብ ዓዲ እንግሊዝ ሙሉእ ተቐባልነት ኣይረኸበን፣ ተነጺጉ ሙሉእ ኣይተቐበልዎን፣ ጌጋ እዩ ኢሎሞ። ንሱ ሽዑ እዚ ተቐባልነት ሰኣነ ናብ ኣሜሪካ ከይዱ። ኣሜሪካ ክንፈልጦ ዘለና ኣብ ናይ ምዕራብ ሃገራት እቲ ርእስቲ እምበኣር እቲ ናይ ምንጣቕ ዝበሃል ጸባ ኣይክንርእና ኢና። ጸባ ዝበሃል ምኽንያቱ ጸባ እንታይ ክገብረልና ንዓና ዝዓይነት እዩ። እቲ ጉዳይ ግን ከምኡ ስለ ዝኾነ ሕጂ ኣብቲ ናይ ኣሜሪካ ዝነበረ ሃዋሁ ደስ ኢልዎም ሕጂ። ስለዚ ንሕና መኽሰብ ኣሎ፣ ንጎይታ ተረኸብካ ሕጂ ጸባ ኣይትረክብን ኢኻ። ኦኬ፣ ስለዚ እዚ እምበኣር ቁኑዕ ክኾን ኣሎ ትምህርቲ ኢሎም ባይታ ኣጣጢሖምሉ። ንሱ ኸዓ ኣስፋሕፊሑ ቴዎሎጂ ጀሚሩ፣ ናይ ቴዎሎጂ ስኩልስ ማለት ናይ ቤት ትምህርቲ፣ ትምህርትታት ናይ ቤት ትምህርትታት ናይ ቴዎሎጂ ኣብዚ መሰረት እዚኦም ዲስፔንሴሽናሊዝም ዝበሃል፣ ዲስፔንሽናሊስት ዝበሃሉ ካብኡ ዝመንጨው እዮም፣ ናይ ዳርቢ ማለት እዩ መበገሲ እዩ። ሕጂ እዚኦም ኩሎም ናይ መጻኢ ፊውቸሪስት እዮም ማለት ኩሉ ንመጻኢ ክኸውን እዮም ዝብሉ ማለት እዩ። ገለ ካብኦም ቅድሚ እቲ ጸበባ ንሕና ክንለዓል ኢና፣ ካልኦት ከዓ ኣብ ማእከል ጸበባ ኢና ክንለዓል። ኩሉ ግን ዲስፔንሽናሊዝም እዩ። ሕጂ ኩሎም ዲስፔንሽናሊስት እዮም ማለት እዩ። ጥራይ መኣስ እዮም ፍልልዮም እምበር ገሊኦም ቅድሚ፣ ገሊኦም ኣብ መንጎ፣ ሳልሳይ ከዓ ድሕሪ እቲ ጸበባ ይብሉ ማለት እዩ። እዚ ግን ጉጉይ እዩ፣ እዚ ትምህርቲ እዚ ጉጉይ እዩ። እዚ ትምህርቲ እዚ መጀመርያ ኣብቲ ቀዳመይቲ ማሕበር ከምኡ ዝበሃል ኣይነበረን ትምህርቲ። ካልኣይ እውን ሓድሽ እዩ። ስለዚ ሓድሽ ስለ ዝኾነ ጥራይ ኣይኮነ እቲ ጉጉይ ንብሎ ዘለና፣ ድሕሪ ስለ ዝተፈልጠ ዘይኮነሲ ጉጉይ ስለ ዝኾነ ከዓ እዩ። ስለዚ ክልቲኡ ኣብኡ ኣይርከብን፣ ኣይነበረን ማለት ሓድሽ እዩ። ካልኣይ ከዓ ጉጉይ እዩ። ስለዚ ካብታ ቀዳመይቲ ማሕበር ክሳብ ንሱ ዘተኣትዎ ፍሉጥ ኣይኮነን ነይሩ። ሓድሽ ጥራይ ምዃኑ ዘይኮነስ ጌጋ ይኹን ከዓ። ስለዚ በዚ ምኽንያት ከዓ ሰባት ሕጂ ብዙሕ ቪድዮታት ትርኢ፣ ብዙሕ ፊልማት፣ ብዙሕ ሰባት ትርኢ። ነዚ ነገር እዚ ሕጂ ኣብ ኣእምሮ ሰብ ክቐርፅዎ ጀምሩ ማለት እዩ። ስለዚ there are those who will be left behind ተባሂሉ ዝተርፉ ኣለዉ። ንሶም እዮም ብዙሕ ሽግር ክጋጥሞም። ንሕና ክንለዓል ኢና፣ ጸበባ ኣይንርእዮን ኢና ዝብል ዓይነታት ርድኢታት ኣስፋሕፊሑ፣ ኣስፋሕፊሑ፣ ኣስፋሕፊሑ። ስለዚ ሕጂ ክመጽእ እዩ፣ ሕጂ መጺኡ ኣሎ፣ ከምዚ ክኸውን እዩ፣ ከምዚ ክኸውን እንዳበልካ እቲ ዘሎ ቅዱስ ጽሑፋት፣ ሰባት ፊልምታት ዝሰርሑ፣ መጽሓፍቲ ይጽሕፉ። ንኣብነት ብዙሕ ፊልምታት ትርኢ ሕጂ። እቲ ፊልምታት ዝመጽእ ሰባት ሕጂ እንዳረኣኻዮም፣ ንኣብነት ኣብ ሓደ እኩብ ሰባት ዘለዎ ሓደ ይለዓል፣ ይስኣን፣ ኣበይ ከይዱ ተሰዊሩ፣ ኣበይ ኩሶም እዚ ነይሩ እንዲ፣ ኣበይ ከይዱ? ሕጂ እቶም ተሪፎም ዘለዉ ንሶም ጸበባ ኣኺሎም፣ ንሶም ጠፊኦም፣ ፍርዲ በጽሖም ኣሎ፣ ንሶም ዝቕዘፉ ዘለዉ ማለት እዩ። ተማሃራይን መምህርን ጸንሑ ወይ ክልተ ተማሃሮ ይኸዱ፣ ይስወሩ ካብቲ ክዳውንቶም ጥራይ ይጸንሕ። ኣበይ ኣሎ ክዳውንቶም? ኣብዚ ኣሎ፣ ኣብዚ ክዳውንቶም ተሪፉ፣ ኣበይ ኣለዉ እዞም ሰባት እዚኦም? ከምኡ ይመጽእ ማለት እዩ። ካልእ ከዓ ኣውቲስታ ዝጸንሕ ተማሃሮ ኣለዉ ወይ ተሳፈርቲ ኣለዉ ምስኡ። ኣውቲስታ ደለ እታ ማኪና በይና ትኸይድ ማለት ትግልበጥ። ምኽንያቱ እሱ ክላስ ነጢቑ። ወይ ድማ ሓደ ፓይለት ጸንሕ፣ ሰባት ዝጓዓዙ ኣለዉ ምስኡ ኤር፣ ንሱ ተነጢቑ ማለት ተላዒሉ ተሰዊሩ ካብኦም ማለት እዩ። እታ ነፋሪት ከዓ ከምዚ። ሕጂ ከምዚ ብዙሕ ዘሰንብድን ዘርዕድን፣ ኣነስ ዝለዓል ዶ ክኸውን መኣስ እየ ሃንደበት እኳ ወይ እውን የማነ ጸጋመ ትጥምት ተላዒለ ዶ ክኸውን ተነጢቐ ዶ ክኸውን ከምዚ ኣልካ ትነብር ማለት እዩ። እዚ ብጣዕሚ ሓደገኛ ዝኾነ እዩ እቲ ትምህርቲ ንገዛእ ርእሱ። ምኽንያቱ እንድሕር ርኢናዮ፣ መሰረቱ ሲ ነቲ ቅዱስ ጽሑፍ ብግቡእ ዘይምትርጓም፣ ካብ ግጉይ ርድኢት፣ ካብ ግጉይ ምብጋስ እዩ። እዚ ኸዓ መበል 10፣ መወዳእታ 18 ክፍለ ዘመን፣ ያ መጀመርታ 19 ክፍለ ዘመን ዝተኣታተወ ማለት እዩ። ስለዚ እዚ ንሪኦ ኩሉ ግዜ ረእይዎ ሕጂ። ወይ ሕጂ ኣብቲ ጸንሑ ብሓንሳብ ክዝምሩ ሓደ እንዳሰበኸ ጸንሕ፣ እቲ ሓደ ዝሰብኽ ዘሎ ሽዑ ሃንደበት ንሶም እንዳዛረቡ እንከሎ ወይ ናብ እንዳጠመቱ እንከሎ ይስወር፣ ካብኡ ወይ ክዳኑ ጥራይ ይተርፍ፣ እሱ ደየለ። ስለዚ ሰብ ሽዑ ጠፊኦም ማለት እዩ። ኣውያት ትኸውን፣ ኣበይ ኣሎ ክሶ በሃል፣ ገዲፉና ሕጂ ኻላስ መዓልትና ኣትዩ ጠፊእና ተቐዚፍና ከምዚ እዩ ደስዕብ ማለት እዩ። እዚ ጉዳይ ግን ናይ ኣምላኽ ኣካይዳ ከምኡ ይኮነን። እታ መንግስቲ ኣምላኽ ከምኡ ይኮነትን። እዚ ምንጣቕ ዝበሃል ሲ ከመይ ምዃኑ ምንጩ ነጊረኩም ሕጂ ካብ ዳርቢ ዝበሃል ኔልሰን ኣብ ዓዲ እንግሊዝ ካብ ሓንቲ ጓል፣ ዳርጋ ኣብ ስኮትላንድ ይመስለኒ ኣብ 1830 ኣከባቢ ኣብ ሓደ ኮንፈረንስ እዩ ንሳ ራእይ ኣምላኽ ሂቡኒ ኢላ ብዘካፈለትሉ ኣጋጣሚ፣ እቲ ዝበለቶ ከዓ ኣብ ዘካፈለትሉ ኣጋጣሚ፣ ኣመንቲ ክንጠቑ እዮም፣ ኣመንቲ ክለዓል እዮም፣ እቲ ጸበባ ኣይረክቦም እዩ። ስለዚ ንሕና ሕጂ ብኸምኡ እዩ ምቾት ዕረፍቲ ኣለና። ንሕና ሰባት ካልኦት ግን መከራ ክጸግብዮም፣ ንሕና ግን ክንዓርፍ ኢና። ካብዛ ክንልዓል ኢና። የለናን ኣብዚ ምድሪ እዚ የለናን። ምድሪ ኩላ ሕማቕ ከጋጥማ እዩ፣ ንሕና ግን የለና ኣብቲ እዋን እቲ ዝብል። ሕጂ እቶም ሰባት ኩሉ ግዜ ኣብቲ ኣብ ኣንነት ኣብ ገለ ዝመፀ ሰባት እዮም ቀጢፎም ተቐቢሎሞ ማለት እዩ። እስከ ንረእዮ ሕጂ፣ እቲ ንምንታይ ካበይ መፂኡ እንድሕር ኢልና ግን፣ ጎይታ ሲ እዚ ርእስታት ዘምፅኦ ኣብ ሓደ ሕቶ፣ ነቲ ነበረ ሕቶ ንምምላስ ዘምፅኦ ዘረባ እዩ ነይሩ። ጎይታ ዝተነበዮ በቲ ንሶም ዘምፅኦ ሕቶ እዩ ነይሩ። ሕቶ ዝሓትዎ ከዓ ነይሩ እዩ። ንሱ ከዓ ኣብ ማቴዎስ 24 ኣሎ፣ ኣብ ሉቃስ 21 ኣሎ፣ ከምኡውን ኣብ ማርቆስ 13 ክንሪኦ ንኽእል ኢና ነይሩ። እቲ ዝርዝር ፍጻሜታት ክመጽእ ከሎ፣ እዚ ዝርዝር ፍጻሜታት ካብኡ እዩ ማለት እዩ። ንኣብነት፣ ሓንቲ ክትጸንሕ፣ እታ ሓንቲ ክትለዓል፣ እታ ሓደ ክውሰድ፣ ሓደ ክሕደግ ዝብል ዘሎ እንታይ ምውሳድ ምሕዳግን ካልእ ግዜ ኣብ ካልኣይ ክፋል ከምጽኦ እዩ። ከመይ ገይሩ በብሓደ እቲ ማቴዎስ 24፣ ሉቃስ 21፣ ማርቆስ 13 ዘሎ ክገልጾ እያ ማለት እዩ። ሕጂ ግን ንሎሚ ግን እቲ ምንጩ ነጊረ ኣለኹ ኣበይ ምዃኑ፣ ብምንታይ ከ እዩ ጎይታ ከምኡ ኢሉ? ደሓር ከን እዚአን ዝበሃላ ዘለዋ ምሕዳግን ምልዓልን ወይ ምውሳድን ሲ እንታይ ማለት እየን ትርጉመን ከ? እቲ ምውሳድ ዝብሎ ዘሎስ እንታይ እዩ ማለት ትርጉሙ? ክንሪኦ ኢና። ንኣብነት፣ ከምዚ ይብለና። ማለት፣ ሉቃስ 21 ካብ ጥቕሲ 5 ክሳብ 6 ከንብበልኩም እየ፣ ክሳብ 7። ከምዚ ይብል፣ ሓያሎ ብዛዕባ ቤት መቕደስ ብጽቡቕ ኣእማን ብዝወደቕዎ ስልማትን ተሰሊሙ ከም ዘሎ ክዛረቡ ከለዉ፣ ንሱ፣ "እዚ ትርእይዎ ዘለኹም ዘይፈርስ እምኒ ብልዕሊ እምኒ ዘይተርፈሉ መዓልታት ክመጻ እየን" በለ። ስለዚ ንስኻትኩም እዚ ትግረምሉ ዘለኹም፣ ተድንቕዎ ዘለኹም፣ እዚ ዓቢ ነገር ትብልዎ ዘለኹም ንዓኹም፣ እዚ ቤት መቕደስ እዚ ኩሉ ነገር ንዓኹም ሰማይን ምድርን እዩ፣ እዚ ቤት መቕደስ ቅድሚ ሕጂ ነጊረኩም ነይረ። ስለዚ ይግረሙ ነይሮም በቲ ጽባቐኡ። እዚ ንዓኹም ኩሉ ነገር እዩ ነይሩ ማለት እዩ። እምበኣር በዚ ዲኹም ትግረሙ ዘለኹም? እምበኣር ክነግረኩም ኢሎም፣ እምኒ ኣብ ርእሲ እምኒ፣ ዘይፈርስ እምኒ ኣብ ልዕሊ እምኒ ዘይተርፈሉ መዓልታት ክመጻ እየን። እዚ ሕጂ ንዖም ሾክ እዩ ነይሩ ማለት እዩ። This was very shocking ንዖም። ዘሰንብድ እዩ ነይሩ ንዖም። ስለዚ ንሳቶም ከዓ "ወ መምህር፣ ሕጂ ነዚ ዝበልካዮ ማለት፣ ወ መምህር፣ እዚ መኣዝ እዩ ዝኸውን? እዚ ሲ መኣዝ ክኸውን እዩ? እዚ ትብሎ ዘለኻ እምኒ ብርእሲ እምኒ ወይ ድማ ዘይፈርስ እምኒ ብልዕሊ እምኒ ዘይተርፈሉ መዓልታት። ስለዚ መዓልታት እዚአን ሲ መኣስ እየን ክኾና እዮም ዝብሎ ዘለዉ እዩ ዝኸውን። ኣጋ እዚ ዝኾነሉ ኸ ትእምርቱ እንታይ እዩ? ኣብ ከምዚ ኣጋ ከምዚ፣ ኣጋ ከምዚአን፣ እዘን መዓልታት እዚአን ክቀራረባ እንከለዋ፣ እቲ ከምዚ ንክኸውን ክቀራረብ ከሎ፣ ሃዋህውስ ከመይ ክኸውን እዮም ዝብልዎ ዘለዉ ኢሎም ሓተትዎ። ስለዚ እምበኣር ነዚ ከብርህ ኢሉ ኣብቲ ካልኣይ ክፋል ካልእ መዓልቲ ክዛረቦ ኢለ ዘሎ ቪድዮ ኣብኡ ኣስፊሐ ክገልጾ እየ። ሕጂ ጥራይ ክብል ዘለኹ ነዚ ሕቶ እዚ መልሲ ዘለዓሎ እዩ እቲ ትንቢት ማለት እዩ። ነዚ ንሶም ዝሓተትዎ መልሲ ክህቦም እንከሎ እቲ ትንቢት ዝነግሮም ዘሎ እንታይ ክፍጸም ምዃኑ፣ ለውጢ ክመጽእ ምዃኑ፣ እዚ ለውጢ እዚ ዓቢ ምዃኑ፣ ዘነቓንቕ ለውጢ ምዃኑ፣ ራዲካል ቼንጅ ከም ዘምጽእ ማለት እዩ። ነቲ ፍጻመ ኸኣ ከም ክነግሮ ዘሎ ሓደ ንሕቶኦም መልሲ እዩ ነይሩ። እሶም ከዓ ነቲ ዝመለሰሎም ከመይ ገይሩ ፈጻጽሙ መዓስ ከም ዝኸውን ከዓ ሓትዎ ኣለዉ። ስለዚ እቲ ዘመን ንሕጂ ንዘመን ዘይኮነ ነቲ ንዝኸውን ንሽዑ ንዝበሎም መልሲ ካብኡ ረኺቦም ማለት እዩ። መዓስ ከም ዝኸውን መልሲ ረኺቦም ሽዑ ኣብቲ ዝቕጽል ካልኣይ ክፋል ክገልጽ እየ። ካልእ እቲ ፍጻመ ከዓ ንሶም እውን ከርክቡሉ እዮም። እቲ ወለዶ ከም ዘርክበሉ እዩ ዝነግሮም ዘሎ። ስለዚ ኣነ ብቲ እዋንቲ ነበርኩ። ነቶም ኣብኡ ዝሰምዕዎ ዝነበሩ እንታይ እዩ? ነቲ ፍጻመ እቲ ወለዶ ከም ዘርክበሉ ይነግሮም ማለት እዩ። ስለዚ እምኒ ኣብ ርእሲ እምኒ ኣብ ዘይተርፈሉ ወይ ድማ ዘይፈርስ እምኒ ኣብ ልዕሊ እምኒ ዘይተርፈሉ መዓልታት ክመጻ እየን። ስለዚ እተን መዓልታት ዝመጻ ሲ እቶም ዝነበሩ ሰባት ሲ ከርክቡሉ እዮም ይብል ኣሎ። እቶም ወለዶ ሲ እዚ ነገር እዚ ክርእይዎ እዮም ብግህዶ ኣብ ህይወቶም ማለት እዩ። እንከለዉ ክፍጸም እዩ ህይወቶም ማለት እዩ። እዚ እቲ ክነስተውዕሎ ዘለና። እዚ ከዓ ክሪኦ ንኽእል ወንጌል ማቴዎስ ምዕራፍ 24 ካብ ጥቕሲ 32 ክሳብ 35 ኣሎ፣ ወይ ድማ ማርቆስ 23 ካብ 28 ክሳብ 31 ክትርእይዎ ትኽእሉ፣ ሉቃስ 21 ካብ 29 ክሳብ 33 ክትርእይዎ ትኽእሉ። ከምዚ ይብል ካብ ማቴዎስ 24 ካብ ጥቕሲ 32 ክሳብ 35 ከምዚ ይብል፣ ምስልኡ ካብ ኦም በለስ ተማሃሩ ይብል። ጨናፍራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ሕጂ እቲ መስርሕ ይነግሮም ኣሎ ማለት እዩ። እዚ ነገር እዚ ከተስተውዕሉ እንከለኹም ሲ እተን መዓልታት ከም ዝቐርባ ዘለዋ ፍለጡ ማለት እዩ። ሓፂር እዚ ምስላ ክነግሮም፣ ምስልኡ ካብ ኦም በለስ ተማሃሩ። እንታይ? መጀመርያ ጨናፍራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ፣ እቲ እዋን ከም ዝቐረበ ትፈልጡ ማለት። ከምኡ ድማ ንስኻትኩም እዚ ኩሉ ምስ ርኢኹም ናብ ኣፍ ቤት ምቕራቡ ፍለጡ። ስለዚ ኣሎ ኣብቲ ካልኣይ ክፋል ዝነግሮ ኣነ እቲ በብሓደ ዝነገሮም እዚ ነገር እዚ ምስ ርኢኹም ከም ዝኣኸለ ግዜኡ ፍለጡ ይብሎም። እቶም ወለዶ ከዓ ከርክብሉ እዮም። የሱስ ጎይታ፣ ክብሪ ንኣምላኽ ይኹን። እዚ ነገር እዚ ኣስተንትንዎ፣ መርምርዎ። ሽዑ ጥቕሲ 34፣ እዚ ኩሉ ክሳዕ ዝኸውን፣ እዚ ዝበልኩኹም ኩሉ ኣብቲ ካልኣይ ክፋል ክነግረኩም እቲ ዝብሎም እንታይ ምዃኑ። ግን ነቲ ወለዶ ይነግሮ ዘሎ። እዚ ዝበልኩኹም ኩሉ ክሳዕ ዝኸውን፣ እዚ ወለዶ እዚ ከም ዘይሓልፍ ብሓቂ ይብለኩም ኣለኹ። ስለዚ ወለዶ እዚ እውን ብሓቂ ከም ዘይሓልፍ፣ ወለዶ ሚሌንየም ኣይኮነን ዘሎ። እቲ ወለዶ ኣብቲ እዋን እቲ ዝነበረ ኣብ ጎይታ ኣብ ምድሪ እዚ እንከሎ ክመላለስ ከሎ ዝሰምዖ ዝነበረ ወለዶ ከም ዝኸውን ይብሎም ኣሎ። ሰማይን ምድርን ክሓልፍ ቃለይ ግን ኣይክሓልፍን እዩ እምበኣር ክፍጸም እዩ እዚ ነገር እዚ ይብሎም ኣሎ። ስለዚ እዚ ክንርድኦ ኣዝዩ፣ ኣዝዩ ወሳኒ እዩ። ወንጌል ማቴዎስ ምዕራፍ 23 ካብ ጥቕሲ 34 ክሳብ 36 ከምዚ ይብል፣ ስለዚ እንሆ ነቢያትን ጠቢባንን ጸሓፍትን እልእከልኩም ኣለኹ። ንገሊኦም ትቐትሉን ትሰቕሉን ክገብርዎ ተላዒሎም ዘለዋ። ንገሊኦም ከኣ ኣብ ቤት ጸሎትኩም ትገርፉ፣ ካብ ዓዲ ናብ ዓዲ እውን ትሰጉዎም ኣለኹም። ከምኡ ትገብርዎም ኢኹም ኢሎም ኣለዉ። ትጻብኦም ኣሎ፣ ትጻብኦም ኢኹም ኢሎም ኣለዉ። ዝኸውን ነግሮም ኣሎ። እቲ ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤት መቕደስን መሰውእን ዝቐተልኩምዎ ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኩሉ ጻድቕ ደም ኣባኻትኩም ክበጽሕ እዩ። ክትፍደይዎ ኢኹም ንስኹም ማለት እዩ። እዚ ዝገበርኩሞ ሲ፣ እቲ ዘራእኩሞ ዝተዓጽድዎ ክብሎም ኣሎ። ኣነ መንገዲ ምጺርኩም ኣቢኹም፣ ክሳድኩም ኣትሪርኩም። እዚ ክሳድኩም ኣትሪርኩም ዝኸድክዎ መንገዲ መዕሊ መጥፍኢኹም ክኸውን ይብሎም ኣሎ ማለት እዩ። እዚ ኩሉ፣ እዚ ሕጂ ኣብቲ ካልኣይ ክፋል ክነግረኩም እንታይ ከም ዝኸውን፣ እዚ ኩሉ ይብሎም ኣሎ ንዕኡ። ነዚ ወለዶ እዚ ከም ዝበጽሖ ብሓቂ እብለኩም ኣለኹ ኢልዎም። ስለዚ እዚ ወለዶ እዚ፣ እዚ ከም ዝገብር ዘሎ ወለዶ፣ እዚ ሕጂ ዝሰምዓኒ ዘሎ ወለዶ፣ እዚ ክሳዱ ትሪሩ ዘሎ ወለዶ ክበጽሖ እዩ ይብሎም ኣሎ። ካልእ ከኣ ጎይታ ንከሰጋግሮምን ካበይ ከሰጋግሮም? ካብ ብሉይ ኪዳን እቲ ንጥፍኣት ተቓሪቡ ዘሎ ናብ ሓድሽ ኪዳን ከሰጋግሮም እዩ መጺኡ ንሱ። ንሶም ከኣ ኣብቲ ሓድሽ ኪዳን ምስ ኣህዛብ ክኣትዉ ብሓንሳብ ማለት እዩ። ብሉይ ኪዳን ከብቅዕ። ንሶም እግዚኣብሔር ከምዚ መዲብሎም ንኦም። ካብ ብሉይ ኪዳን ምስ ካልኦት ኣህዛብ ኣይሁዳዊ የለ ጽርኣዊ፣ ባርያ የለ ጭዋ፣ ብሓንሳብ ብሓድሽ ኪዳን ሓደ ክኾኑ መዲቡ ኣምላኽ ከሰጋግሮም። ንሶም ግን ኣብዮም። ስለዚ ናብ ትጠፍእ ነበረ፣ ካብቲ ትጠፍእ ነበረ ኣብኡ ብኡ ንኸይጠፍኡ ከድሕኖም መጺኡ ንሱ። ናብ መንግስቱ ኸኣ ከእትዎም ደልዩ ነይሩ። እሶም መንግስቲ እስራኤል እዩ፣ መንግስቲ ናትና እዮም ዝብሉ ነይሮም። ንሱ ከምኡ ኣይኮነን፣ መንግስቲ ኣምላኽ። እሶም ከኣ ኣብኣ ዜጋታት ክኾኑ፣ ከማና እውን ንሕና ዜጋታት ኮይና ብሓንሳብ ኩላና ዜጋታት፣ ነገስታት ናይ ሓደ ንጉስ፣ ናይ መንግስቲ ኣምላኽ ንኸውን ማለት እዩ። ከምዚ መዲብዎም። ካብ እስራኤል ትበሃል ሃገር ናብ ሰማያዊት ሃገር ናብ ኩሉ ትእክብን ካብ ስጋዊን ጎነፃውን ጽልእን ናብ መንፈሳውን ፍቕርን፣ ማለት ካብ ስጋዊት እስራኤል ካብ ከረን ጽዮን ዝረአ መንፈሳዊ ሕጂ፣ ካብ ምድራዊት ኢየሩሳሌም ሰማያዊት ኢየሩሳሌም፣ ኣብ ናይ ከተማ ኣምላኽ መንፈሳዊት ከተማ ህዝቢ ኣምላኽ ዘለዋ፣ ኣምላኽ ኣብ ህዝቡ ዝነግሰላ፣ መንፈስ ኣብ ውሽጦም ጎይታ ኮይኑ ዝነብረላ ከዳልዎም ከእትዎም ኢሉ መጺኡ እዩ ነይሩ። ስለዚ ካብ ጎነጽ ዝኸድዎ ነበሩ፣ ካብ ምስ ኩሎም ዝጓነጹ ነይሩ ማለት እዩ። እቲ ዝጓነጽዎ ዝነበሩ ኣምላኽ ፍቓዱ ይኮነን ነይሩ። በቲ ጎነጽ ክነብሩ ከዓ ንሶም ከዓ ብጎነጽ ክጠፍኡ እዮም ነይሩ። ስለዚ ካብቲ ብጎነጽ ንሶም ዝሓስብዎ ዝነበሩ መንግስቲ ኣምላኽ ብኸምኡ ዝትከል መሲሎም ከድሕኖም ናብቲ ሰላማዊ ዝኾነ መንግስቲ፣ ምኽንያቱ መስፍን ሰላም እዩ ንሱ፣ ሰላማውያን ክገብሮም መንፈሳውያን ክገብሮም ካብ ስጋውያን መዲብሎም። ንሶም ግና ነዚ ነጺጎም ማለት ሕጂ ብጎነጽ ድሕር ከይዶም፣ ስለዚ ጽልኢ ኣለዎም ምስ ጎረባብቶም፣ ጎነጽ ኣለዎም። ንሱ ሕጂ ከመይ ገይሮም ከም ዝስዕሩ ንጸላኢኻ ፍቅር ዝብል መንገዲ ኣዳልዩ ንሱ ሕጂ። ብኸምዚ ከይዶም ሲ ጸላእቲ ብኸምኡ ይመጽዎም እዮም። ስለዚ ንሶም ግን ብጎነጽ እንድሕር ከይዶም ብጎነጽ ዘርእዎ ጎነጽ ዘርእዎ ጎነጽ ክዓጽዮም ማለት እዩ። ካብዚ ኣብዮም ንሶም፣ ካብዚ ምንጋፍ ኣብዮም። ንሶም ግና ነዚ ነጺጎም ምስ ዝጠፍእ ክጠፍኡ ወሲኖም፣ ምስቲ ብሉይ ኪዳን ክጠፍኡ ወሲኖም ኣብዮም ማለት እዩ። ካብኡ ምስ ዝሓንሎ በዓልቶም ሃዋርያት ኣይሁዳውያን እዮም እኳ። እዚ ክፈልጡ ኣለና። ስለዚ ጎይታ ንኸሰጋግሮም ናብ መንግስቱ ከእቶምን ኢሉ መጺኡ። ንሶም ነጺጎም ብኸምኡ ከዓ ነዚ ዝርዝር ነግሮም። ሕጂ እቲ ዝጠፍእ ዝነበረ ኪዳን ከዓ ብምሉእ እቲ ሲስተም ናይ ሙሴ ማለት እዩ። ቤት መቕደስ ኩሉ ኣምልኾ ኣገልግሎት ናይ ቤት መቕደስ ምስ ዝተኣሰር፣ እዚ ናይ ምፍሳስ ደም ብምሉኡ ኩሉ እዚ ሲስተም እዚ ንጥፍኣት ዝተቓረበ እዩ ነይሩ። ጥፍኣቱ ከዓ እቲ ምዕናዊ ክመጽእ ነይሩ። እምኒ ብርእሲ እምኒ ኣይክተርፍን እዩ ዝበሎ ነይሩ። ካብዚ ግን ንሱ ከዓ ጸዊዕዎም ንክወፁ። ንምንታይ ጥቕሲ ማቴዎስ 23 ከምዚ ኢሉ፣ ኣቱም ግቡዛት ጸሓፍትን ፈሪሳውያን፣ ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምቲ ሞትን ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይለኹም ይብሎም ኣሎ። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣዩ። ስለዚ ንሶም ካብ ካልኦት ኣህዛብ ዝበለጽና ንሕና፣ ሕጊ ኣለና፣ ንሕና ግዙራት ኢና እንዳበሉ ንርእሶም ይጥብሩ ነይሮም። እግዚኣብሔር ግን ግዝረት ናይ ልቢ እዩ ዝደሊ ነይሩ። ብጽላሎት ኣይኮነን ክመላለሱ ደልዮም ነይሮም። ብጽሑፍ ኣይኮነን ክመላለሱ፣ ብመንፈስ ክነብሩ። ንሶም እቲ ግዝረት ናይ ልቢ ብሓቂ ናይ ኣምላኽ ምዃን፣ ናእዳኻ ኣምላኽ፣ ብኣምላኽ ምንባር እዩ እቲ መደብ ናይ ኣምላኽ ነይሩ። ነገስታትን ካህናትን ክኾንዎ። ንሶም ግን ካልእ ንጉስ ደልዮም፣ በዚ ኸ ሃይማኖት ደልዮም ክነብሩ ደልዮም። በዚ ኸ እግዚኣብሔር ንሕና ናትና እዩ፣ ንሕና ዝበለጽና ዓሌት ኢና፣ እቲኦም ካልኦት ኩሎም ባሮት ናትና እዮም፣ ንሕና ጭዋታት ኢና እዮም ነይሮም። በዚ ኣምላኽ እንታይ ኢልዎም? ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣዩ፣ እቲ ውሽጥኹም ግና ግብዝናን ዓመፃን ምሉእ እዩ። ኣቱም ግቡዛት ጸሓፍትን ፈሪሳውያን፣ መቓብር ነቢያት ትሰርሑ፣ መቓብር ጻድቃን እውን ትስልሙ ኣለኹም እሞ ሃይማኖተኛታት ኢኹም ብጣዕሚ ወይለኹም። ብዘመን ኣቦታትና ነርና እንተንኸውን ሲ ኣብ ደም ነቢያት ኣይምተጸንበርናን ትብሉ ኣለኹም። ግብዝና ኣለዎም፣ ኣምሰሉ እዮም፣ ካልእ ይመስሉ ማለት እዩ። ግብሮም ካልእ፣ መልሓሶም ዘረብኦም ካልእ እዩ ነይሩ። እምበኣርስ ደቂ ቀተልቲ ነቢያት ምዃንኩም ባዕላትኩም ትምስክሩ ኣለኹም። ንስኻትኩም መስፈር ኣቦታትኩም መልኡ። ይኸይድ ኣሎ ሕጂ፣ ይኸይድ። ትገብርዎ ዘለኹም መመሊስኩም ናብ ጥፍኣት ትኸዱ ኣለኹም። ኣቱም ኣትማን ውሉድ እቲ መንደላይ ተመን፣ ከመይ ጌርኩም ከ ካብ ፍርዲ ገሃነም ክትመልቁ ኢኹም? ስለዚ ከመይ ጌርኩም ካብቲ ዝመጽእ ዘሎ ጥፍኣት ቁጥዓ ክትመልቁ ኢኹም? ኣነ ሓንቲ ሕጂ ካባኹም ክልግስ እየ። ንስኻትኩም ትኸድዎ ዝነበርኩም መንገዲ ድሕሪ ሕጂ ዝመልሰኩም የለን፣ ጥፍኣት ኢኹም ትኸዱ ዘለኹም ኢልዎም ማለት እዩ። እዚ ክርድኣና ክኽእል ኣለዎ። ስለዚ እዚ እቲ ናይ መወዳእታ ጥፍኣት ክመጽኦም ማለት እዩ። ስለዚ ኣብዚ ዝነበረ ዘረባ ማቴዎስ 23 ክሳብ 24 ክኸይድ ከሎ ሽዑ ብዛዕባ እታ ቤት መቕደስ ዝመጽእ ዘረባ ይነግሮም፣ እንታይ ከም ትኸውን እታ ቤት መቕደስ። ነዚ ንክኸውን ከኣ ቅድሚኡ ዝኸውን ኣሎ መስርሕ ዝሓልፎ እታ ሃገር ዝበሃል እስራኤል፣ ኢየሩሳሌም ካብ ብፍላይ ሙሉእ እትኸዶ መስርሕ በብሓደ ዝርዝር ይነግሮም ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ትንቢት ናይ የሱስ ሙሉእ ኣብ መሬት ዘይወድቕ እዩ፣ ኩሉ ዝፍጸም እዩ። ክብሪ ንስሙ ይኹን። ስለዚ እንሆ ነቢያትን ጠቢባንን ጸሓፍትን እልእከልኩም ኣለኹ፣ ንገሊኦም ትቐትሉ ትሰቕሉን፣ ንገሊኦም ከኣ ኣብ ቤት ጸሎትኩም ትገርፉ። ከምኡ ገይሮም ነቶም ሃዋርያ፣ ከምኡ ኣብ ህይወቶም ከምኡ ጋጢሞም። ንገሊኦም ከኣ ኣብ ቤት ጸሎትኩም ትገርፉ፣ ካብ ዓዲ ናብ ዓዲ እውን ትሰጉዎም ኣለኹም። ይሃድሙ ድዮም እቶም ሃዋርያ? ካብዚ ሓደ ዓዲ ናብ ካልእ ዓዲ፣ ካብ ሓደ ዓዲ ናብ ካልእ ዓዲ ይኸዱ ነይሮም ማለት እዩ። እቲ ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤት መቕደስን መሰውእን ዝቐተልኩሞ ዘካርያስ ወዲ በራክያስ ኣብ ምድሪ ዝፈሰሰ ኩሉ ጻድቕ ደም ኣባኻትኩም ክበጽሕ ይብሎም ኣሎ ማለት እዩ። ስለዚ ደም ክበጽሕ እዩ ኣባኻትኩም። እዚ ኩሉ ነዚ ወለዶ እዚ፣ እዚ ሕጂ መጽያ፣ እዚ ኩሉ ነዚ ወለዶ እዚ ከም ዝበጽሖ፣ እቲ ደም ኣባኦም ከም ዝበጽሕ፣ እዚ ኩሉ መዓት ኣባኻትኩም ክበጽሕ ብሓቂ እብለኩም ኣለኹ። ግን እዚ ክብሎም እንከሎ ጎይታ ተሓጒሱ መዓስ ነይሩ? ጎይታ እኳ ሓዚኑሎም ነይሩ እዩ፣ ጉሂሉሎም እዩ። ጎይታስ ክንስሑ ይደልዎም ነይሩ። ጎይታ ናብኡ ክመጹ፣ ህይወት ክረኽቡ፣ ሰላማዊ ዝኾነ ናይ ሰማይ ህይወት፣ መንፈሳዊ ህይወት ክነብሩ ይደልዎም ነይሩ። ናይ ሰማይ የሩሳሌም፣ እታ ናይ ምድራዊት የሩሳሌም ዘይኮነስ እታ ሰማያዊት የሩሳሌም፣ ንጉሶም ኮይኑ፣ ንሱ ምስኡ ነገስታት ኮይኖም፣ ካህናትን ሃዋርያትን፣ ካህናት ኮይኖም፣ ነገስታት ኮይኖም፣ ምሳና ካህናትን ነገስታትን ኮይኖም፣ ኩሎም እምበኣር ሓደ፣ ባርያ የለ፣ ጭዋ የለ፣ ኣይሁዳዊ የለ፣ ጽርኣዊ የለ፣ ተባዕታይ የለ፣ ኣነስታይ የለ። እዚ እቲ መንግስቲ ኣምላኽ፣ እዚኣ እያ እታ ሓዳሽ የሩሳሌም፣ እዚኣ እያ እታ ሓዳሽ ከተማ ናይ ኣምላኽ። ሲስተም ናታ ከምዚ ናብዚ ከእትዎም ይመጽእ ነይሩ፣ ናብታ መንግስቱ፣ ናብ መንግስቲ ፍቁር ወዱ፣ ምሽ መንግስቲ እስራኤል። ማቴዎስ 23 ሓዚኑሎም ነይሩ ኢለኩም፣ ጉሂሉሎም ነይሩ። ግን ፍቓዶም ነይሩ፣ እሱ ክኽልክሎም ኣይክእልን እዩ። ናቶም ምርጫ እዩ ነይሩ። ኣብዮም፣ ክሳዶም ኣትሪሮም፣ "ኣይንቕበለካ፣ ንስኻ መሲሕ ኮንካ" ኢሎም። ምኽንያቱ ንሶም ብናቶም መንገዲ እዮም፣ ናቶም መንግስቲ መሲልዎም። መንግስቲ ናቱ እያ ነይራ። ስም ናቱ እዩ ነይሩ። ስም ናቱ እምበኣር ካብ ሓዙ፣ እቲ ባህሪ ናቱ እምበኣር መን ምዃኑ ርእይዎም፣ ከጽርዮ ነይርዎ፣ ምስቲ ባህሪ ዘይጻረር። ክብሪ ንኣምላኽ፣ የሱስ ጎይታ እዩ። ከጽርዮ ነይርዎ፣ ምስ ባህሪ ዘይጻረር፣ ምስ ባህሪ የሱስ ዘይጻረር፣ ምስ ባህሪ የሱስ ዘይሳነ፣ ምስ ባህሪ ዝጻረር ሲ ከጽርዮ ነይርዎ። የሱስ ከኣ ኣይተሓጎሰሎምን፣ ጉሂሉሎም። ሕማቕ ከም ዘብጽሖም ዘሎ፣ በቲ ዝኸድዎ ዘሎ ይጠፍኡ ከም ዘለዉ ርእዩ ጉሂሉሎም፣ ሓዚኑሎም። ማቴዎስ 23 ጥቕሲ 37 ክሳብ 39 ከምዚ ይብል፣ "የሩሳሌም፣ የሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተለኣኩ ብእምኒ እትጭፍልቒ፣ ከምቲ ደርሆ ንጨጨውታ ኣብ ትሕቲ ኣኽናፍ እትእክቦም፣ ክንደይ ሳዕ ከ ንደቅኺ ክእክቦም ዘይደለኹ እሞ ኣበኹም" ኢሉ። እንታይ ኢልዋ? "የሩሳሌም፣ የሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኩ ብእምኒ እትጭፍልቒ፣ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕ ንደቅኺ ክእክቦም ዘይደለኹ እሞ ኣበኹም። ስለዚ ክንደይ ሳዕ ኣነ ክእክበኩም ደልየ" ኢሉ። ስለዚ ንርኢ ኣለና እግዚኣብሔር ክንደይ ሳዕ ከም ዝደለየ ክእክቦም፣ ንሶም ከም ዝኣበዩ። ደርሆ ንደቃ ንዑ ኢላ፣ ንዑ ኢሉ ክሓቕፎም፣ ናብ ሕቑፉ ከእትዎም ክንደይ ግዜ ንሶም ነጺጎም ማለት እዩ። ደጊም ኢሉ ሕጂ እምበኣር፣ "ብስም እግዚኣብሔር ዝመጽእ ብሩኽ እዩ ክሳዕ ትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ። ኻላስ፣ እቲ ትምክሕሉ ዘለኹም ቤትኩም" ኢሎም ሕጂ። ምኽንያቱ ንስኻትኩም ንዕኡኹም ንስኹም፣ ብእኹም ትድነቑም ዘለኹም። እዚ ንዓና ትብልዎ ኣለኹም ንስኹም። ኣነ ግን ኣነ እየ ናትኩም ንጉስ ክኸውን ዝግብኣኒ። ኣብ ልብኹም ክነግስ፣ ናትኩም ጎይታ ክኸውን እዚ እዩ ነይሩ። ንስኹም ግን ብደይ ብኣይ ኢኹም ደሊኹሞ። ስለዚ ቤትኩም ግን እንታይ ኮነ? ዓንያ ክትተርፍ እያ እብለኩም ኣለኹ። ወንጌል ሉቃስ 23 ከምዚ ይብሎም። እተን ኣንስቲ ሲ፣ ንኣብነት በኺናሉ ንርኢ ሕጂ። እንታይ ይብል ንርኢ ኣለና ኣብዚ? እቲ እንታይ እዩ እቲ ዝብሎም ዘሎ? ዝጓሃየሉ፣ ዝሓዘነሎም እንታይ ክጋጥሞም ስለ ዝፈልጥ እዩ፣ ዝፈለጠ እዩ። ከምዚ ይብለና። ወንጌል ሉቃስ 23፣ ወንጌል፣ ያ፣ ከምዚ ኢለና፣ ካብ 26 ከንበልኩም እየ፣ ክሳብ 29። ሒዞምዎ ክኸዱ ከለዉ፣ ንስምዖን ቀሬናዊ ካብ በረኻ ክኣቱ ከሎ ሓዝዎ። ደድሕሪ የሱስ ክጸውር ከኣ እቲ መስቀል ኣሰክሞ። ሕጂ እንታይ ኣሰኪሞ? እቲ መስቀል ኣሰኪሞ። ንመን? ንስምዖን ቀሬናዊ። ብዙሕ ህዝቢ ከኣ ይስዕቦ ነበር። ሕጂ ንሪኦ ኣለና። መስቀል ማለት ምስካም ማለት ውርደት ኣለዎ፣ ጾሩ ኣለዎ፣ ኩሉ ነገር ብዙሕ እዩ። ስለዚ ኣንስቲ እውን ዋይ ዋይ፣ ዋይ ዋይ ይብላሉን ይበኽያሉን ነበራ፣ ንየሱስ ማለት እዩ። ደንጊጽናሉ፣ ዘጋጥሞ ዝነበረ ኩሉ ርእየን ማለት እዩ። ግን ክርኢና ሕጂ መን እዩ ዝድንገጾ? ንሱ ድዩ ወላ መን እዩ ዝድንገጾ? ክርኢ፣ ክነግረን እዩ ሕጂ። የሱስ ድማ ናባታተን ግልጽ ኢሉ፣ "ኣትን ኣዋልድ የሩሳሌም፣ ኣትን ኣዋልድ የሩሳሌም፣ ኣካ እዝጊ ሃባ፣ እታ መኻን፣ ኣካ እዝጊ ሃባ እታ መኻን ዘይወለደት ከርስን ዘየጥብዋ ኣጥባትን ዝብሉለን መዓልታት ክመጻ እየን። ኣሃ። ስለዚ ወሊደን ከም ዘይወለዳ፣ ኣጥብየን ከም ዘይኣጥበዋ። ንምንታይ ማለት እዩ? ምቕዛፍ ክመጽእ እዩ፣ ጥፍኣት ክመጽእ እዩ ማለት እዩ። ወላዲት ወሊዳ ከም ዘይወለደት ማለት ውላዳ ክትስእን እያ። ኣጥብያ ከም ዘየዕበየት፣ ዘጥበወቶ ዘዕበየቶ ውላዳ ክትስእን እዩ ማለት እዩ። ጥፍኣት ክመጽእ እዩ ማለት እዩ። ህልቂት ክመጽእ እዩ ማለት እዩ። መዓልታት ክመጻ እየን። ንርእስኽን ንደቅኽንን ደኣ ንስኻትክን ከማን፣ ንርእስኽን ንደቅኽን ዘጋጥመክን ነግረን ኣሎ ሕጂ። ደቅኽን ደኣ ብኸያ እምበር ንኣይሲ ኣይትብከያለይ ኢሉ። የሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እዚ እምበኣር እቲ ኣምላኽና፣ እቲ ጎይታና ዝዛረቦ ነበረ። ስለዚ ንምንታይ ከምኡ ኢሉ? ኣብ ጥሉል ኦም ከምዚ ካብ ገበሩስ፣ ኣባይ ከምዚ ካብ ገበሩስ፣ ኣብቲ ንቑጽ ደኣ ከመይ ክኸውን እዩ? ሽዑ እዚኦም ክትሪኦም ዘለኹም ከምኡ ገብሩ ኮይም ንዓኹም። ንዓይ ምሽ ከም ትሪኢ ኣለኹም፣ ንዓኹም ግን ዝኸፍአ ክኸውን እዩ። ንዓይ ኣሕሊፍኩም ንዖም ትብሉ ኣለኹም፣ እሺ። ንዓኽን ዝበጸክን ግን ካልእ ይብለና ኣሎ ማለት እዩ። ሽዑ ነኽራን ምስ መጸኩም ግን ናበይ ክትከዱ ኢኹም ሽዑ? ኣነ ይብሎ ማለት እቲ ዝበልክዎ ክኸውን ከሎ ናበይ ክትከዱ ኢኹም ሽዑ? እቲ ክመጸኩም ኢለ ዘጠንቀቅኩኹም ክኸውን ከሎ ሽዑ መን ከድሕነኩም እዩ? ኣነ መንገዲ ኣዳልየልኩም ብኡ ክትከዱ ኣቢኹም። ሕጂ ዝሪኦ ዘለኹ ንዓኹም ከምዚ ይብሎም ኣሎ። ሽዑ ነኽራን ኣብ ልዕሌና ውደቕ፣ ውደቑ። ክሃድሙ፣ ናበይ ክሃድሙ ሽዑ? ንኹርባታት እውን ከውልና ምባሉ ክጅምሩ እዮም በለን። ወንጌል ሉቃስ 21 ከምዚ ይብል ከዓ፣ ይነግሮም ከዓ እቲ ከመይ፣ መን ከም ዘምጽኦ፣ እቲ ህልቂት ብኸመይ መን ከም ዘምጽኦ ከዓ ይነግረን ማለት እዩ። ወንጌል ሉቃስ 21 ከምዚ ይብል፣ ጥቕሲ 20 ጀሚሩ ክሳብ 24 ከምዚ ይብል። የሩሳሌም ብሰራዊት ተኸቢባ እንተሪኦኹም፣ ሽዑ ጥፍኣታ ከም ዝቐረበ ፍለጡ ኢልዎም። ስለዚ ክትክበብ እያ፣ ሰራዊት ክኸባ እዩ፣ ጸላኢ ክኸባ እዩ። እቲ ዝበሎ እምበኣር እምኒ ብርእሲ እምኒ ክተርፍን እዩ፣ ብመን ከም ዝመጽእ ይነግሮም ኣሎ ማለት እዩ። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ ኢሉ። ኣብ ይሁዳ ዘለዉ ናብ ኣኽራን ይህደሙ። ኣብ ውሽጣ ዘለዉ ኸኣ ካብኣ ይውጽኡ፣ ኣብ ሃገረ ሰብ ዘለዉ እውን ናብኣ ኣይእተዉ። በብዘለኻዮ ምውጻእ ማለት እዩ። ስለዚ ናብቲ ቅድሚት ዘይኮንካስ ብድሕሪት፣ ናብቲ ሲቲ ጌት መእተዊ ዘሎ፣ ኣብኡ ድልድል ኣሎ፣ ኣብኡ ተሪር ቦታ እዩ ትብሎ ዘይኮንካስ፣ እስኻ ናበይ ክደም ኢሉ? ናበይ ህደም ኢሉ? ናብ ኣኽራን ህደም ኢሉ። እዚ እቲ ጽሑፍ ዘበለ ምእንቲ ክፍጸም ወርሓት ሕነ እዩ። በተን መዓልታት እቲኣተን ግና ንጥኑሳትን ንዘጥብዋን ወይለአን፣ ኣብ ምድሪ ብርቱዕ መከራ ክኸውን እዩ እሞ፣ ኣብዚ ህዝቢ እዚ ድማ መዓት ክወርድ እዩ። ኣብዚ ህዝቢ እዚ፣ ኣብዚ ናይ ሕጂ ህዝቢ ይኮን፣ ኣብዚ ህዝቢ እዚ ድማ መዓት ክወርድ እዩ። ኢየሩሳሌም ከኣ እንታይ ኢሉ? ክትክበብ እያ ኢሉ። መዓት ክወርድ እዩ ከ ይብሎም ኣሎ ሕጂ። ስለዚ ንምንታይ ዘጥብዋን ጥኑሳትን? ንሰን ክዓርፋ እየን ዝደልያ፣ ኣብቲ እዋን ግን ዕረፍቲ የለን ንዓኽን። ጥኑሳት እየን፣ ክሃድማ ኣይክኽእላን እየን። ግን ድሕሪ ሕጂ፣ ብሕጂ ትምጥረኹም ከ ንምንታይ እዛ ትጠንሳ ኣለኽን? ንምንታይ ተጥብዋ ኣለኽን? እሱ እኳ ንሕና ሓሳብ ተገራጫዊ፣ እቲ ሰብስ እንታይ እዩ? ንምንታይ ኢና፣ ከመይ ተንብብዎ እኳ እዩ ዝብለና ጎይታ። ስለዚ ሽዑ እንታይ ይገብር? እቲ ጋብ ከ ይነግር ኣሎ፣ ጥቕሲ 24። እዚ መዓት እዚ ድማ ኣብዚ ህዝቢ እዚ ድማ መዓት ክወርድ እዩ ምስ በለ፣ እንታይ እቲ መዓት ሕጂ? ብስሕለት ሰይፊ ክወድቁ፣ ናብ ኩሎም ኣህዛብ እውን ክማረኹ እዮም። እምበኣር እስራኤላውያን ተቐትሉ ተቐቲሎም፣ ተማረኹ ተማሪኾም፣ እቶም ዝሃድሙ ኸኣ መን ምዃኖም ኣብ ካልእ ግዜ፣ ኣብ ካልኣይ ክፋል፣ ሳልሳይ ክፋል ክነግረኩም ማለት እዩ። ዘመናት ኣህዛብ ክሳዕ ዝፍጸም የሩሳሌም ብኣህዛብ ክትርገጽ እያ ይብል ሕጂ። ስለዚ ንሎሚ እዚ ኣኽለና ከነስተውዕሎ ደልየ ዘለኹ ኣነ፣ ዳግሞ ትኽእሉ በዚ ናይ ሎማዓንቲ ሕቶ እየ፣ ርእይቶ ተልየኩም ክትጽሕፉ ትኽእሉ ኢኹም። ዌልካም። ሓደ ክብሎ ዘለኹ ምንጩ እንታይ ምዃኑ ፈሊጥና ኣለና። ካብ ምንታይ ተላዒሉ እዩ ኸ እቲ ፍጻሜታት ዝርዝር ዝነገሮም ጎይታ እቲ ትንቢት? ሕቶ ስለ ዝነበረ፣ እቲ ሕቶ ክምልስ ከሎ እዚ ኩሉ ተዛሪብዋ። ስለዚ ደጊምኩም ስምዕዎ። ኣብ ካልኣይ ክፋል፣ ሳልሳይ ክፋል፣ ራብዓይ ነዊሕ እዩ እዚ ርእሲ እዚ ብዙሕ ክቕጽል እዩ ምሳይ ማለት እዩ። ስለዚ ተኸታተልቲ ክትኮኑ ብግቡእ ትከታተሉ፣ ሕቶ ተልዩኩም ትጽሕፉ፣ ብኽብሪ ዕድመኩም እዩ። ስለዚ እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ዝኾነ ነገር፣ ከመርምሮ ኣለና፣ ክንሓስበሉ ኣለና፣ ንጎይታ ክንሓቶ ኣለና። መን እዮም እቶም ተሓዲጎም ዝብሎም ዘለዉ? መን እዮም ከ ተወሲዶም ዝብሉ ዘለዉ? ምሕዳግ ዶ ይሓይሽ ወላ ምውሳድ ከ? ንሕጂ ድዩስ ወላ መኣስ እዩ ነይሩ ከምኡ ዝተባህለ? ካልእ ግዜ እውን ክንዛረብ ኢና። ሕጂ እቶም ተሓዲጎም ከመይ እዩ? ካልእ ግዜ ክንዛረብ ኢና። እቶም ተወስዱ ከ ከመይ እዩ? ኣብ ትቕጽል ክዛረብ እየ። ስለዚ ብኽብሪ ንመጻኢ ግዜ በዚ ርእሲ እዚ ዘሎ ክፋላት ክትከታተሉ ብኽብሪ ዕድመኩም ማለት እዩ። ደጊመ እውን ያው እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ኣብቲ ቀጻሊ ክሳብ ንራኸብ ጸጋ ጎይታ የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።